ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብፍላይ ናይ ፆታዊ ርክብ ስምዒትኩም ዝደኸመኩም ዝጠፍአኩም ደቂ ተባዕትዮ ምትለኹም ቀልጢፉ ዘይለዓለልኩም ተላዒሉ እውን ብዙሕ ከይፀንሐ ቀልጢፉ ዝወድቀኩምን ቀልጢፍኩም እንዳፍሰስኩም ነፍቃሪትኩም ንበዓልቲ ቤትኩም ክትዕግቡ ዝተጸገምኩም ደቂ ተባዕትዮ ዝመደብ እዚ ክሓልፈኩም ይግባእን። ኣባና ብቐሊሉ ንረኽቦ ዝንጅብል ዝበሃል ተኽሊ ካብ ትፈልጥዎ ጠቕሙ ንምግብና ካብ ምምቃር ከምኒ ሰዓል ዝኣመሰሉ ሕማማት ካብ ምክልኻልን ካብ ምጥፋእን ብተወሳኺ ንፆታዊ ርክብ ተታሒዙ ብጣዕሚ ኣገዳሲ ተኽሊ ከም ዝኾነ ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ዕድመ እንዳደፍአ ብዝኸደ ቁፅሪ ኣብ ደቂ ተባዕትዮ ሰውነት ዝርከብ ምዝውዋር ደም ብጣዕሚ እንዳቐነሰ ይኸይድ እዩ። ምስ ፆታዊ ርክብ ዝተተሓዘ ዝነበረኩም ናይ ፆታዊ ርክብ ዓቕሚ ይቕንስ እዩ። ናይ ፆታዊ ርክብ ስምዒትኩም እውን ይጠፍእ እዩ። ኣብ ደቂ ኣንስትዮ እውን ብተመሳሳሊ ኣብ እዋን ፆታዊ ርክብ ኣብ ብልዕትኽን ዘሎ ራሕሲ ምቕናስ ናይ ፆታዊ ርክብ ስምዒትክን እውን ምቕናስ ኣብ እዋን ፆታዊ ርክብ ቃንዛ ምስ ዕድመ ዝመፁ ፀገማት እዮም። ኮይኑ ግና ነዞም ፀገማት ኩሎም ኣብ ዝንጅብል ብንረኽቦ ኒውትረንት ብቐሊሉ ነዞም ፀገማት ንኽነጥፍኦም ይሕግዘና እዩ። ንኣብነት ንደቂ ተባዕትዮ ምስ ናይ ደም ምዝውዋር ተታሒዙ ኣብ እዋን ፆታዊ ርክብ መትለኹም ደው ንኽብልን ንነዊሕ ደቓይቕ ንኽፀንሕን ዝገብሮ ናይ ደም ምዝውዋር ስለ ዝኾነ ንዝንጅብል ምስ ምግብኹም እንዳሓወስኩም ኣብ ትበልዕሉ ግዜ ናይ ደም ምዝውዋርኩም ብዕፅፊ የወስኾ እዩ። እዚ ድማ መትለኹም ቀልጢፉ ደው ንኽብልን ደው ድሕሪ ምባሉ ድማ ንነዊሕ ደቓይቕ ንኽፀንሕ ዝሕግዘኩም እዩ። እቲ ካሊእ ንሪኦ ድማ ቴስቴስትሮን እንብሎ ሆርሞን ኣሎ ወይ ድማ ናይ ደቂ ተባዕትዮ ሆርሞን ተባሂሉ ዝፅዋዕ እዩ። እዚ እውን ምስ ናይ ፆታዊ ርክብ ናይ መትሎ ደው ናይ ምባል ምስ ናይ ፆታዊ ርክብ ዕግበት ዝተተሓዘ ኣብ ደቂ ተባዕትዮ ጥራሕ ዝርከብ ዓይነት ሆርሞን እዩ። ስለዝኾነ እዚ ሆርሞን እዚ ብበዝሒ ኣብ ዝፍልፈለሉ ግዜ ደቂ ተባዕትዮ ናይ ፆታዊ ርክብ ስምዒትኩም ይውስኽ፣ ናይ ፆታዊ ርክብ ፃንሒትኩም እውን ብኡ ልክዕ ንኽውስኽ ይገብር እዩ። ነዚ ንምግባር ድማ ዝንጅብል ክትጥቀሙ ኣለኩም። ዝንጅብል ነዚ ሆርሞን እዚ ብበዝሒ ንኽፍልፈል ስለ ዝገብር ኣብ ናይ ፆታዊ ርክብ ምንቅስቓስና ኣክቲቭ ንኽንከውን ይገብር እዩ። ዝንጅብል ንደቂ ኣንስትዮ እውን ዝህቦ ፍሉይ ጥቕሚ ኣሎ። እዚ ድማ ልክዕ ከም ናይ ደቂ ተባዕትዮ ቴስቴስትሮን ሆርሞን ከም ዝበልናዮ ናይ ደቂ ኣንስትዮ ድማ ኢስትሮጅን ዝበሃል ሆርሞን ኣለወን። እዚ ሆርሞን ኣብዝሓ ግዜ ነታ ጓል ኣንስተይቲ ኣብ ውሽጢ ብልዕታ ንዘሎ ቅብኣት ካብ ምፍልፋል ጀሚሩ እስካብ ናይ ፆታዊ ርክብ ዘለዋ ምድላውን ስምዒትን ዝቆፃፀር ሆርሞን ስለ ዝኾነ ዝንጅብል ድማ ብጠባዩ ነዚ ሆርሞን እዚ ንምንቕቓሕ ጠባይ ስለ ዘለዎ እታ ጓል ኣንስተይቲ ዝንጅብል ደጋጊማ ትበልዕ እንተኮይና ኣብ ውሽጢ ብልዕታ ዘሎ ራሕሲ ቅብኣት እንዳወሰኸ ናይ ፆታዊ ርክብ ድሌታ እውን በዚ ሆርሞን ማኔጅ ስለ ዝግበር ምስ ሰብኣያ ኣፍቃሪኣ ትገብሮ ኩሉ ምንቅስቓስ ብሉፅ ንክኸውን ይገብር እዩ። ኣብ ብልዕትኽን ከባቢ እኹል ራሕሲ እንተሃልዩ ድማ ኣብ እዋን ፆታዊ ርክብ ቃንዛ ንኸይስምዐክን ይከላኸለልክን እዩ። እዚ ዝኸውን ከመ እዩ ዝብል ሓሳብ ክተልዕላ ትኽእላ ኢኽን። እኹል ራሕሲ ኣብ ውሽጢ ብልዕትኽን እንተሃልዩ መትሎ ናብ ውሽጢ ብልዕትኽን ክኣትው እንተሎ ፈፂሙ በፍሕፍሕ ቃንዛ ኣይስምዐክንን። እዚ ድማ ፆታዊ ርክብኩም ብሉፅ ንክኾነልኩም ይሕግዘኩም እዩ። ካብዚ ብተወሳኺ ድማ እኹል ፈሳሲ ኣብ ውሽጢ ብልዕትኽን እንተሃልዩ ብቐሊሉ ናብ ናይ ፆታዊ ርክብ ንዕግበት ፀግዒ ንኽትበፅሓ ዝሕግዘክን እዩ። ስለዝኾነ ድማ እኹል ዝንጅብል ክትጥቀማ ኣለክን። ብዙሓት ደቂ ተባዕትዮ ናይ ፆታዊ ርክብ ስምዒት ዘይብልኩም ድሌት ስምዒት ዋላ እንተሃለወኩም እውን መትለኹም ደው ዘይብለልኩም መትለኹም ደው እንተበለልኩም እውን ኣብ እዋን ፆታዊ ርክብ ናይ ፃንሒት ፀገም ከም ዘለኩም ይፍለጥ እዩ። ኣብ ደቂ ኣንስትዮ እውን ብተመሳሳሊ ናይ ፆታዊ ርክብ ድሌተን እንዳሃለወ ናብ ፆታዊ ርክብ ክትኣትዋ እንተለኽን ቃንዛ እንዳትሰምዕክን ሓደሓዲኽን ድማ ናይ ፆታዊ ርክብ ስምዒት ፈፂሙ ከም ዘይብልክን ትዛረባ ኢኽን። እዚ ምስ ናይ ቴስቴስትሮን ሆርሞን ኣብ ደቂ ተባዕትዮ ኣብ ደቂ ኣንስትዮ ድማ ኢስትሮጂን ሆርሞን ብበዝሒ
زي مفلفال زمص صقم سلازخونه كلكم جدن اب حد مغبخم بقليلو ترخبوو تخلي زنجبل اب حد مغبخم مእታውኩም ክትርስዑ የብልኩምን اب حد معالتي اب تبلعو مغبخم نزنجبل أتيكم تبلعون تقوينكم مسؤوتا وركب استتحازة بقليلو كتستوعلو تخلو لوتي كم تريو 100% بمتأممانيو كابز قرمكم عوصاي عدتات عبزهم سلطنو عدتات مالتيو نزي تخلي ويدما نزي زنجبل تخلي بأويل ويدما بزيت ملكع بمدلاو بخبار جنزب كم مدحانيت بمشات بزح أتاوي يأتولو ايام سلازخونا زنجبل بقليلو عب قربانا كنرخبو نخيل سلازخونا عب حد مغبخم انداتكم نصوتاو ركب هيوتكم بلوز عقباي تنافقي كم تقبرو بمتأممانيو نزم مدب سمعكم ون ناي زنجبل تقاقماكم كم توسخو تسفا يقبر طقمي زنجبل نمزخار زاكل ندق تبعتيو عبدق تبعتيو طرح زركب تستوستيرون هرمون كم ون ناي دم زواركم بممحياش ابوان صوتاو ركب متلخم دون خبل قلتفكم نخيتفسسو ناي صوتاو ركب سمعتكم ون نخمصلكم بمغبار ناي صوتاو ركب هيوتكم يمحشيو ندق انستيو دما بتمساسالي كم ندق تبعتيو تستوستيرون هرمون زبلنايو عبدق انستيو دما استروجين زبال هرمون لو نزون زنجبل ببزحي نخفلفل بمغبار ابلعتخن كبابي رحسن خهلوكن يغبريو ابلعتخن كبابي اخول رحسن تحاليو دما ابوان صوتاو ركب قانزا ايسمعكنن ابوان صوتاو ركب قانزا انت زي تسمعك دما بلوص عقباي صوتاو ركب نختحلفا زحجزكن يو كابز بتوساخي ابلعتخن كبابي اخول رحسن تحاليو بقليلو ناب ناي صوتاو ركب نعقبت صقعي نختبصحا زحجزكن ونيو سلازخونه زنجبل نازوم كلته هرمونات ببزحي نخفلفلو بمغبارن مزوار دمكم بلوص نخون بمغبارن ناي صوتاو ركب عقمكمن دليتكمن نخوسخ يغبريو كلهم ناي صوتاو ركب صقمات كمز عينت ناي صوتاو ركب مفتحي سلازلوكم مدبنا نچانلنا سبسكرايب بمغبار تمهرتي وسادلو صقماتكم ون امحشلو نزيله ناي لمعنت مدبي بزكزازم كم ناي لمعنت مدبي زخونه حدش ነገር كم زحسكم تسفا يغبر نزي channel حدش زخونكم سبسكرايب بمغبارن نتا ناي دول ملكت حانت شعب منكان استفلاليو ناي صوتاو ركب ناي طعنا كمون ناي حدارن ناي فقرن هيوت انفورميشن ترخبلو channel سدرا نختكونو بخبري نحتت مدبنا ናብ ብዙሓት ሰባት በፂሑ ብፍላይ ብዙሓት ኣሕዋትና መትሎ ደው ናይ ዘምባል ጸገም ናይ ጾታው ርክብ ስምዒት ዘይብሎም ቀጥፍካ ናይ ምፍሳስ ጸገም ዘለዎም ኣሕዋትና እዚ መደብ ንኽበጽሖም ላይክ ሼር ምግባርኩም ይትረስዑ ሓሳብ ሪቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪቶኹም ብኮሜንት ግለጹልና ብኻሊ መደብ ብኻሊ ሓሳብ ስካብ ንራኸብ ሰላምን ጥዕናን ንኹላትና ይቕነየለ